زلوا برنامجنا إزابير أبو حليف كيوت سنة إزابير أبو مزمورنا صلوتنا سبكتنا بمبونا مسفان كخاتو إزابير أبو نصلي هاليلويا إزابير أبو نزوم أمس لنا بتيبن كهات إزابير أبو نخلهم تباركهم إزابير أبو لنا كلنا هاليلويا هاليلويا إزابير أبو تمسكن هاليلويا
ጽኑዕ እዩ ኣምላኸይ እዩ ኣምላኸይ ኣይጠፍን ንዘለኣለም ኪዳናት ይብለይ حلف كله تتجهلو نقالكا تتجهلو نقالكا كم زفت اتجبرو أملاكها حلف كله تتجهلو نقالكا تتجهلو نقالكا كم زفت اتجبرو أملاكها حلف كله أملاكم يلين إن تبحلين حزب خاقنا انبزا سنسنة نمخري أملاك من يزت المتو ولا بزيف التقات يلا تلوتون نمخري أملاك من يزت المتو ولا بزيف كم زباجوني دواتي سفيحو عب سفرات إلاتي تتجهلو نقالكا كم زفت اتجبرو أملاكها حلف كله تتجهلو نقالكا كم زفت اتجبرو أملاكها حلف كله تتجهلو نقالكا كم زفت اتجبرو أملاكها بحيل تدفي على منقستها عب زمنات ملوك يلا زغل كلام دقيتات سيئون أحيل الوان يوم زبل كايوك الكام إنه يفتن دقيتات سيئون أحيل الوان يوم زبل كايوك الكام إنه يفتن
ኢየሱስ ብዘይካኻ ጽባቐይ ንብረተይ ዝምካሓሉ ሃብተይ ናይ ዘለዓለም ርስተይ ንስኻ እንዲኻ እሞ ኢየሱሰይ ንዘለዓለም ዘይትበርስ ሃብተይ وحاز غيركايو بسنبراتك أصلي فويسكايو إذن أنا إخوصانة باتي ماني في الليل أنت دالخوكا نفسي عاي قبر الليل إذن أنا إخوصانة باتي ماني في الليل أنت دالخوكا نفسي عاي قبر الليل don't book alone you Jesus ብዘይካኻ ጽባቐይ ክብረተይ ዝምካሓሉ ሃብተይ ናይ ዘለዓለም ርስተይ ንስኻ እንዲኻ እሞ ኢየሱሰይ ንዘለዓለም ዘይትበርስ ሃብተይ أمونغو أمالتي كما خازبلة بعبيت تفرح قبعت أمرات كما زخبر من يو لعنس بلغ انت وعيو نزلت بجخايو بمحرة مرح نفسي بفتوتها تتقبل نزلت بتخايف بمحرة مرح نفسي بفتوتها دحرها تتقبل عيدلني كحق كباقة عيدلني كفليكا انت don't book alone you يسوس بزيكها تبرس حتي حلف هلو تتجهلو نقالكا تتجهلو نقالكا كان زفت اتجبرو أملاقيها حلف هلو تتجهلو نقالكا تتجهلو نقالكا كان زفت اتجبرو أملاقيها حلف هلو تتجهلو نقالكا
نمدر خطنتو كلهم تتعربتي انت فتنتو زاني أملاكين كم حتى بحري تباري خيوم ساعة وسن مدري زاني أملاكين كم حتى بحري تباري خيوم ساعة وسن مدري أبقى تنوع أيو أملاكي أيو أملاكي أي دفني نزل علير كيداناتي ولي حلفة هلو تتجهلو نقالكا تتجهلو نقالكا كان زفت اتجبرو أملاكا حلفة هلو تتجهلو نقالكا تتجهلو نقالكا كان زفت اتجبرو أملاكا حلفة هلو تتجهلو نقالكا تتجهلو نقالكا كم زفت اتجبرو أملاكا أملاكهم يلين إنا تبحلين حزب خاقنا بزا سسلين نمخري أملاك من يزت الميتو ولا بزيف التات يلا تذوتهم نمخري أملاك من يزت ولا بزيف التات يلا تذوتهم كسع زقربو كم زباج أولي دوباتي سفيحو عبسفرات إلاتي كسع تقربو كم زباج أولي دوباتي سفيحو عبسفرات إلاتي حلفة هلو تتجهلو نقالكا كم زفت اتجبرو أملاكا حلفة هلو تتجهلو نقالكا كم زفت اتجبرو أملاكا بحيل تدفي على منقستها أب زمنات ملوك يلا زخيل كلا دقيتات سيئات عيني ثوان يوم زبل كايوك الكام إنه يفتن
بزح زمنات عيلوت أونيو نمفرخا تسعر مبال أي تسعارين نمنقستخا يسوس بزيكها تبغي كبرتي زمك حلو هاتي نايزل العالم رستي نستخان بها مو يسوس نزل عليه زيت برس يسوس بزيكها تبغي كبرتي زمك حلو هاتي نايزل العالم رستي نسخان دي همو يسوس نزل عليه تتررس حبتي عيدليني كرح كباقا عيدليني
ሃተይ أميرات كماها زخبر من يو لعل زبالغ انت ويو نزلت بجهايو بمحنة مريح نفسي بفتوتا دحريها تتأخر نزلت بجهايو بمحنة مريح نفسي بفتوتا دحريها تتأخر عيدلني كرح كباها عيدلني كيف ليكا انت عيدو تبوك علونيو يسوس بزيكها تبغي كبرتي زمك حلو هاتي نزل على رزقي نسخن دي خامو يسوسي نزل على زيت برس هاتي እግዚአብሔር ይመስገን። ኤልዳ እግዚአብሔር ይባርኪ። ጌታ ኢየሱስ ይባርኪ። መመሪሱ ጽጉ ይብዛልኪ። እግዚአብሔር ይባርካ። ቤኪ ተባረክ። እግዚአብሔር ይመስገን። እንደገና እግዚአብሔር ለምሸት ዕድል ይሁናሎ ብትዛበና ዕድል ተጠቅምና ቃል አምላክ ክንሰምዕና እግዚአብሔር መንፈስ ቅዱስ አማኽልና ቃሉ መንፈስ ቅዱስ ከብራህና እንጽሊና ቅዱስ እግዚአብሔር አምላክ ነመስግነካ ክብርን ምስጋና እንህበካ ዝመስለካ የለን ዝወዳደረካ የለን ኣብ ሰማይን ኣብ ምድርን ንስኻይኻ ካባኻን ላዕሊ ከቶ የለን ህዝብን አሕዛብን ትገዝእ ዘለዓለማዊ ክብርን ጸጋን ዝተመላእኻ بهياو منفسكا أب حزبها مأخل تحضر قدوس እግዚአብሔር أما حضركا منفس قدوس حيلن بتسقى خبرن تقلت إذا تعرفوا زلو مشيت نعاها حديثنا نهبكا لنا قدوس قالكا بمنفس قدوس أما أخلنا يقلت نايك قالكا كبري بملآت يوصع كسام مدريج في السماء بفرة يقلت تعرفوا زلو مشيت نعاها حديثنا نهبكا لنا بكبر ودها بإيسوس كريستوس آمين እግዚአብሔር ይመስገን እንደገና እግዚአብሔር ዕድል ሂቡና ተራኺብና ለና ተዛራባይ ጸጋን ሰማዒ ምስትውዓል ዝህብ እግዚአብሔር ስሙ ካብ ዘለዓለም ንዘለዓለም ይኽበር ሎም ምሸት ካብ ሉቃስ ወንጌልና ቃል አምላክ ንማቐን
زعلفه ناي أمين سلطان ناي أبيات كريستيانات تصلوت نيرو اتناي تصلوت رئسي انتاي نيرو نسحن محداسن منقعن بزبلار استي نيرو دعريتي تصلوت زعبك الأملاخ يحسب نيري نسحن منقع تهدسو محداس مالت انتاي مالتيو تهدسوس كمت خلوس انتاي عينت ملكتات يرأيو أما مصحف قدوس استغلت مصحف قدوساو حقتات አሉ مصحف قدوس ممرحنا ስለዝሆነ كل شيء زيرنا نابوينا نملس ስለዚህ مصحف قدوس بزعባ محداسن بزعባ نسحان انتاي يزارب لو مشت بزعባ من نقح እግዚአብሔር كمتصخلو أبيتو وي أما حبرو أبلي كيدان كمينيرو أب حدش كيدانس كمينيرو زبل كرينا እግዚአብሔር ይመስገን اتحاد نريو انتايو ኢየሱስ ክርስቶስ አብ ሉቃስ ወንጌል ክርስቶስ ኢየሱስ አብ ሉቃስ ወንጌል መገደ ኸጸርግ ዝመጸ ብዛዕባ መጥምቁ ዮሐንስ አብሊ ኪዳን ያገልግሉ ኢየሱስ ክርስቶስን አብሊ ኪዳን ውሽጥ ኮይኑ ያገልግሉ ሐዲስ ኪዳን ኢየሱስ ክርስቶስ ሙስዒሩ مسعارجة منفس قدوس مسوردة التخيدان تفتيم متمكو يوحنس أما السجاجري أبزنا برا لوجزي እግዚአብሔር እንታይ ይገብር ነሩ ከም ትንፈልጦ መጽሐፍ ቅዱስ ዝነግረና ዘካርያስ ኣብ ቤተ መቅደስ ይገልግል ነሩ እግዚአብሔር ግን ከምቲ ዝተዛረቦ ንእስራኤል ዝተዛረቦ ተስፋ ለዛሃበ ተስፋ ስለተዛረበ እግዚአብሔር ድማ ተዛሪቡ ስለዘይተርፍ ንአብርሃም ዘሃቦ ኪዳን ስለዝነበረ እግዚአብሔር ናብ ቤተ መቅደስ ይመጽ መልአክ መጽ ዘካርያስ እንታይ ከም ዘበሰሮ ንፈልጥና ንማርያም እንታይ ከም ዘበሰራ ንፈልጥና እዚ ኩሉ ክከናውን ከሎ ግን እግዚአብሔር ንአብርሃም ዝተዛረቦ ትንቢታዊ ተስፋ ዝፍጸመሉ ጊዜ ነይሩ ማለት እዩ እግዚአብሔር ተሐድሶ ከምጽ خدل خلو بستوسن ነገር ይጅምር አብና ዘካርያስ ቤት መጽዩ አብና ዮሴፍ ቤት መጽዩ እግዚአብሔር አቤተ ክህነት አይመጸን አቤት ነገስታት አይመጸን ወዘተረፈ አብስተፈላለዩ ቦታ አይመጸን ዝመጸን አመንዩ ናብ ካህኑ ናብ ዘካርያስ መጽዩ ተኺሉ ምዘካርያስ ትመልአኽ ተዘራሪቡ እግዚአብሔር ናብ ዘካርያስ ክመጽእ ከሎ ሐሳብ ነይሩ አፍሰለስተ ሉቃስ ወንጌል ክሪና ካብ ቁጥር 1 ንቄሳር ጢባርዮስ أمبل 15 ዓመት መንግስቱ ጲላጦስ ጴንጤናዊ አብ ይሁዳ ገዛእ ከሎ ሄሮድስ አብ ገሊላ ፊልጶስ ሓው አብ ኢጦሪያስን አብ ሃገረ ጥራኮኒዶስን ሊሶንያስን ድማ አብ ሲባላኒስ ገዛእተ አብ ዝነበሩሉ ሃናን ቀያፋን ከአሊቀ ካህናት አብ ዝነበሩሉ ቃል አምላክ ናብ ዮሐንስ ወድ ዘካርያስ ኣብ ምድረ በዳ መጸ ኣብዚ ዝተቆሶም ነገስታት አለው ጢባርዮስ ቄሳር አለው ናይ ዝተፈላለዩ ክፍልታት ገዛእት አለው ኣብ ኢየሩሳሌም ድማ ሃናን ቀያፋን ሊቀ ካህናት ነይሮ እዚኣቶም ከለው
እግዚአብሔር ቃሉ ከለው አናን ቀያፋን ከአሊቀ ካህናት አብዝነበሩሉ ቃል አምላክ ናቢ ዮሐንስ ወድ ዘካርያስ አምድረ በዳ መጸ ንሱ ድማ ንሕድገት ኃጢአት ዝኸውናይ ንስሐ ጥምቀት እናሰበኸ ኣብ ኩሉ ከባቢ ዮርዳኖስ ዞረ እዚ ኸዓ ከምቲ ኣብ ቃል መጽሓፍ ነቢዩ ኢሳያስ ናይ ሓደ ኣብ ምድረ በዳ ዝእውጅ ድምፂ ጎዳና እግዚአብሔር ጽረጉ መገድታቱን አቅንዑ ሽንጭሮ ዘበለ ልዕል ይበል እምባን ቁርባን ኩሉ ትሕት ይበል ጦይዋይ ዝኾነ ኩሉ ትኽ ይበል ድንጉር ይተኻኸል ስጋ ዝለበሰ ኩሉ ኸዓ መድኃን ኣምላክ ክርእዩ ዝብል ተጻሒፉ ዘሎ ኾነ ይብለና ኣብዚ ንሪኦ እንታይ ቃል ኣምላክ ናብ ዮሐንስ መጸ ዮሐንስ ካብ ቁልዕነቱ ጀሚሩ ትንቢት ዝተነገረሉ ሰብዩ ኣማፀን ኣዲኡ ኸሎ መንፈስ ቅዱስ ዝተመልአ ግን መጥምቁ ዮሐንስ ኣበይ ይነብር ነይሩ ተይልና ኣብ ምድረ በዳ ይነብር ከም ዝነበረ መጽሓፍ ቅዱስ ይነግረና መጥምቁ ዮሐንስ ኣብ ምድረ በዳ ኸሎ ቃል ኣምላኽ ናብኡ መጽኡ እቲ ቃል እግዚአብሔር ንተሃድሶ ዘዳለዎ ሰብ ስለ ዝነበረ ናይ ንስሐ ጥምቀት እንዳሰበኸ መጽኡ ትንቢትን ናይ ትንቢት ፍጻሜ ዘሎ ግዜ ክሪኦ ከለና ኢየሱስ ክርስቶስን ዘካርያ መኒው ዮሐንስን ብሽድሽተ ወርሖም ዝበላለጹ ዮሐንስ ዳርጋ 30 ዓመት ከባቢ እግዚአብሔር ተሃድሶ ክሳብ ዘመጽእ ኣብ ምድረ በዳ ይነብር ከም ዝነበረ መጽሐፍ ቅዱስ ይነግረና እዚ ማለት እንታይ ማለት እዩ እግዚአብሔር ተሃድሶን መምጻእ ናይ ባዕሉ ምድላዋት ናይ ባዕሉ ጊዜ ከም ዘለዎ ኢና ንርኢ እግዚአብሔር ተሃድሶ ንኸምጽእ እንታይ ይገብር ነይሩ ተይልና መገዲ ዝጸርግ ዮሐንስ የዳሉ ነይሩ እግዚአብሔር ባዕሉ ማለት እዩ እግዚአብሔር ባዕሉ ንተሃድሶ ዝኸውን ሰብ የዳሉ ነይሩ ንተሃድሶ ዝኸውን ሰብ የዳሉ ከም ዝነበረ መጽሐፍ ቅዱስ የርእየና ስለዚህ ተሃድሶ ብኢድ አምላኽ ተሃድሶ ብኢድ አምላኽን ብጊዜ ዝተወሰነ ነገር እዩ እግዚአብሔር ብሰባት መስራሕ ንእግዚአብሔር ብሰባት መስራሕ ምጥቃምን ብጣዕሚ ቀሊል ነገር እዩ ንእግዚአብሔር ግን ኣብቶም ሰባት ክሰርሑ ዝሓሰበ ነገር ኣቀዲሙ ኣብ ህይወቶም ይሰርሕ ቅድሚ መስርሑ ንተሃድሶ ዝኾኑ ሰባት ኣነ ብዙሕ ግዜ ሰባት ከም ዝኽሰብኩ ሰምዐ ንተሃድሶ ንኽትኮኑ ተዳለው ክብሉ ሰምዐ ኣነ ኣይቅበሎን እሱ ንተሃድሶ ዝኾኑ ሰባት ዘዳሉ ባዕሉ እግዚአብሔር ባዕሉ ሓሪኡ ዘዳሊ የዳሉ ህይወቶም ይቐርጽ ሙሴ ተኢናዮ ከሙዩ ሙሴ 40 ዓመት ኣብ ምድረ በዳ ነይሩ እግዚአብሔር ግን ዕላማ ነይሩ ናይ ምድረ በዳ ጉዳይ ኣይኮነን ወይ ኣባጊዕ ስለ ዝሓለወ ኣይኮነን እቲ ቀንዲ ነገር ግን ትንቀንዲ ዕላማ እግዚአብሔር ኣብ ሙሴ ህይወት ዕላማ ነይሩ ድሕሪ 40 ዓመት እግዚአብሔር ንሙሴ ምሰዳሎ መገዱ ኣርእዮ እግዚአብሔር ይመስገን ብኢድ እግዚአብሔር ዝተስኡ ሰባት ጥራዮም ንተሃድሶን ንምንቕቃሕን ዝኾኑ ብኢድ እግዚአብሔር ዝተስኡ
أبز زلنا يو زمن سبات نسبات يتسقومين مالت أفدق خفتلهم أفدق مخفات ولا حدث أقام يقولون تليوم كقلت يخيليو جن تحدثو بمنيمت تيلنا بإيد أملاخ بستسرحة هيوتيو تحدثون من نقعن زمنتو مصحف قدساوي تاريخات ترينا እግዚአብሔር ባዕሉ ዘዳሎም ሰባትዮም ስለዚህ بإيد أملاخ ዝተተንከፉ ሰባት ቃል أملاخ ካብ ሰማይ ዝመጻሎም ሰባት ናይቲ ትንቢት ምልአት ኣብ ህይወቶም ዝተፈጸመ ሰባት እሳቶም ንተሐድሶ ይኾንዮም እሳቶም እዮም ንተሐድሶን ንምንቅዓን ዝኾኑ ስለዚህ እግዚአብሔር ኣብ ዮሐንስ ዓላማ ነይርዎ እቲ ዓላማ ግን ድሕሪ 30 ዓመት ተገሊጹ እግዚአብሔር ሐሳቡ ዘይልውጥ አምላኽ እዩ ስለዚህ እንታይ ኢሉ ተዛሪቡ አብኡ ዘካርያስ ብዛዕባ ዮሐንስ ኢልና ተሪእና ከምዚ ይብል ሓደ ቁጽሪ 17 ክርዮይና ኤልሳቤጥ እትወልደሉ እዋን በጽሐ ወድውን ወለደት ጎረባብታና ዝማዳን ድማ እግዚአብሔር ምሕረቱ ከም ዘዕበየላ ሰሚዖም ምስኣ ተሓጎሱ ኣብ ሳምኔት መዓልቲ ድማ ነቲ ህፃን ክገርዝዎ መፁ ብስመ ኣቡኡ ኸኣ ዘካርያስ ኢሎም ሰመይዎ ኣዲኡ ገና ኣይፋሎን ዮሐንስ ባኢሉ ስመ ኢላ መለሰት ንሳቶም ከኣ ካብ ኣዝማድኪ ብዚ ስም እዚ ዝፅዋዕ ሓደ እኳ የልቦን በልዋ ነብኡ ድማ መን ኢሉ خصميو كم زدليو ناملكتو حتتو نسو خا صحفوا له سليدا لمينو يوحنس يلو صحفه كلهم كا تجرم بو عفو تخفته لسانون تفتح نأملاقنا مسجنو خا تزاربه اب كلهم اتم غربابتهم دما فرحات حيلي እግዚአብሔር ከአምስት ህፃን ስለዝነበረ እቶም ነዚ ነገር እዚ ይሰምዑዎ ዘበሉ እዚ ህፃን እዝስ እንታይ ኮን ይኸውን እዩ እናበሉ ኣብ ልቦም ያዕቅርዎ ነበሩ ትንቢተ ዘካርያስ አቡ ዘካርያስ ኣብ ሉቃስ ወንጌል ካብ ቁጥር 67 እንታይ ዓይነት ትንቢት ከም ዝተዛረበ ክሪና نزكارياس أبو يوحنس دما منفس قدوس ملؤ كمزيلون تنبه نزب سلزبت حمنس تبجو من እግዚአብሔር أملاك إسرائيل بارخ كمتي كابت انت عزو بأف اتهم قدوسات نبيات استزاربو أبيت داويت بارئو حيل مدحانا تنسئلنا كابت سلاتنا كاب إيد كلهم اتهم زتعررنا أدحاننا مسبوتاتنا محرت كجبر نتقدس كيدان ذكروا زئتي نبونا أبراهام زمحاللو محلايو كاب إيدو تسألاتنا دحينا بزي فرحات من انتخنا ملغو بكل زمن هيوتنا خاء أب كرميو بقدسنان بصدق أم انتخنا بر أتهز آن وان مجدل عل كتسرق أقدم قويتاخت كيدي غامو نايتلعول نبي تبايل كاخت سميخا نهزبو ناي حاتقاتهم حدقت زروخ بلو ناي دحنت فلتت كتبيخا بتلوهات محرت أملاخنا كا لعلي صحاي بركي كبت حنايو نسونتهم أبتسلماتن أبتسلالوت موتن زركبو كبرهيو نقارنا خا نام مقد سلام كمرهيو اتهز آن عبي منفسون دلدله كسا اتان إسرائيل استقلت الله معلتون أبرا خاين بنبر أزتم بيت كاب قصري سسان شوعتن
سبعان تشعات تنزلو كفلي زكارياس مستزاربة سبعان تشعات قطرن سمانيا انتايبل اتهزان عبي بلنا من كساعتان إسرائيل استقلت الله معلتون أبرخا ينبر نبره أبزي انت ايزر إنا يوحنس عبيو أما حسن أدي أغلو منفس قدوس تمليو جنا كسابتا اتقلت الله معلتي أمدر بدا ينبر نبره بعد إرو توسيدنا يو انتاي مالتيو 30 عمت نبلو 30 عمت مطمقو يوحنس 30 عمت እግዚአብሔር استزاربلو حق له ግን 30 عمت አበይኔሩ አምድረ በዳ ይነብር ነበር መነባብሩ ምድረ በዳ ይኔሩ አምድረ በዳ خلو ግን ኣብ ትንቢተ ኢሳይያስ ቀዲሙ ከም ዝተዘረበ እትቃል ትንቢት በነብዩ ኢሳይያስ ቅድመ 700 ዓመት ክርስቶስ ምግላጹ ዝተነገረ ትንቢት እዩ ኣብ ትንቢተ ኢሳይያስ ምዕራፍ 4 ዘሎ ክፍሊ ፍጻሜኡ ንኽረክብ መጥምቁ ዮሐንስ ኣብ ምድረ በዳ ከሎ ቃል አምላክ ናብ ዮሐንስ ወድ ዘካርያስ ኣብ ምድረ በዳ መጸ ማለት ትንቢት ዝተነገረሉ ግዜ ነይሩ ናይቲ ትንቢት ምልአት ድማ ጊዜ መጽኡ እግዚአብሔር ይመስገን አቡኡ ዘካርያስ መንፈስ ቅዱስ ተመሊኡ ናይቲ ልዑል መገደ ከም ዝጸርግ ሕድገት ኃጢአት ንህዝብን ንአሕዛብን ከም ዝዛረብ ተዛሪቡ ግን ዮሐንስ ሽዑን ሽዑ አይመጽን አይወጸን ትንቢት ተነጊሩሉ ትንቢት ተባሂሉሉ አቡኡ ዘካርያስ አፉ ተዓቢስ ነይሩ አፉ ተኸፊቱ ትንቢት ተዛሪቡ ዓባሳይ ነበረን ዳሃሪ ተዓቢሱ አፉ ተኸፊቱ ትንቢት ተዛሪቡ እዚ ትንቢት ግን ድሕሪ 30 ዓመት ተፈጺሙ ማለት እዩ እግዚአብሔር ትንቢት ዝዛረበሉ ጊዜ ሎ ብዛዕባ ምንቅቃሕ ብዛዕባ ምትሳ እግዚአብሔር ዝዛረበሉ ጊዜ ሎ ናይቲ ቃል ትንቢት ድማ ምልአት አበይ ከም ዝፍጸም አይንፈልጥን ኢና እሱ እቲ ዓብ ነገር ኣብዚ ቦታ እዚ በዓል ሃና በዓል ቀያፋ ክጥቀሱ ከለው መጽሐፍ ቅዱስ ስቂል ይኮነን ንበዓል ጢባሪዮስ ቄሳር ዝጠቀሱ እግዚአብሔር እቲ ናይ ትንቢት ቃል ክፍጽሞ ከሎ ዞም ነገስታት ነይሮም ሊቀ ካህናት ነይሮም ግን እቲ ናይ እግዚአብሔር ነገር ክሪእዎ አይከኣሉን እቲ ናይ እግዚአብሔር ነገር ክጥምትዎ አይከኣሉን ብፍላይ ድማ ቶም ካህናት ሊቀ ካህናት ክሪእዎ አይከኣሉን ንምንታይም ክሪእዎ ዘይከኣሉ እቲ ናይ አምላኽ ሰማያዊ መገዲ ኣብ ትንቢተ ኢሳይያስ ተጻሕፈ ፈሪሳውያን ኣለው ሌዋውያን ኣለው ቃል አምላኽ ዝፈልጡለው ግን አያስተባህልዎ ንምንታይም ዘይስተባህልዎ ተይልና እሳቶም ዝጽበይሉ መገዲ ካልእ ስለዚ ነበር እዩ ካህናትን ሌዋውያንን ንዘካርያስ ክቀበልዎ ንወዲ ዘካርያስ ዮሐንስ ክቀበልዎ ብዙሕ አይጸጎሞምን ወዲ ካህን ስለ ዝኾነ ንክርስቶስ ግን ክቀበልዎ ጸጊምዎም እዩ ስለዚ እግዚአብሔር ንተሃድሶ ከመጽእ ከሎ በይን ይመጽእ አበይስ ይሰርሓሎ ከምቲ ንጽበዮ ኣብቲ ዝተሸለመ ቤተ መቅደስ አይመጽን ከምዚ ዝተጸበይዎ ኣብ ቤተ መንግስትታት አይመጽን ኢየሱስ ክርስቶስ እግዚአብሔር እቲ ንአብርሃም ዝተዛረቦ ተስፋ ክፍጽም ምስ መጸ ኣብ ቤት ዘካርያስን ኣብ ቤት ዮሴፍን ማርያምን ቤትዩ ኣትዩ ብጣዕሚ ዘደንቕ ነገር እዩ ሰብ ብላዕሊ ክጽበ ከሎ እግዚአብሔር ብታሕቲ መጽዩ
كل شع لا على زمت نجر سبن مقبال قليليو بتاعتي زمت نجر جن مقبالي خبديو أزي عب نجري بتاعتي زمت نجر كل شع تقبل النتو قليل يكونن حدا جزي حدا سبن تايلو لو تخمت خلو بلا على تزمت تصبغيو بتاعتي تمتيو جن كل شع استراجل علو قلس علو قلسي بزعو تغكليو سلازي يسوع كريستوس ثلاثة عامات فرقان كجلجل كله فرقوا زحلفوا بقلسيو مس فريساويان كتعنيرو نمنتاي الساتهم كم استتصبيو very organized زخونيوم نايب علوم تيولوجي سكولا لوم مس هيرودسن مس بعال بيلاطوسن زمدنا لوم سلازي نايمن تحطو غينو ناي باور حطو غينو ناي سلطان حطو غينو سلازي ينقانقوم جميرو مالتو تحدثو كل شع من نقناق علو تحدثو سقيلو زحدث نجر يكونن لو تخمت خلو زفرس نجر علو لو تخمت خلو زلوت نجر علو لتقال نفسوس لو تمالت حدش نجري زلوت حدش عكايدا حدش مجدي حدش كونتات يزمت متمكو يوحنس بزعبا حدقت حاتيات اندا سبقه يمچ سلازي يوحنس نتوم بوز تمقو زمتو سبات اتم ولود تمن كابتي زمتو قطاخت ملكوس من حبركم مباركس نسحا زبقع فردا اغبرو امبر بلبهم ابراهام ابولنا بمبال ايتجهارو كمايسي املاخنا ابراهام كابزنا امان زياتن ولود كتنسالو خمز خيل انغركم علخو ما حصدرو ابصر تنبيرو سلازي صبق فرزي فرزبلو كله قرصيو ناب حو خا خدربيو يبلوم نبره يوحنس ناينسحا ጥምቀት እናሰበኸ መጽዩ ዛረብ ኔሩ ናይንስሓ ፈረኽ ገብሩ ደድሕሪኡ ሰዓበ ክርስቶስ እዩ ክርስቶስ ምስ መጸ ክርስቶስ ወን መንግስተ አምላኽ እንዳሰበኸ በቃል ጥራይ ዘይኮነ ብትእምርትን ብተአምራትን استسنى حدش نجر حيزو مزو فريساويان ليك أكانات ريقهم زي فلتو سمعهم زي فلتو حدش نجر يخون جميرو تحدثوا خبال كلو كم نايت مالي عينت مجدي أيكونن زي لوت انتايو اتمسرتاو حق تهترايو اتمسرتاوي سنملكوتاو حق تهاتيوم برزيك اكزيابير السرارحا يغيريو ايه تايلنا مصحف قدوس كرئن خيلينا اكزيابير بموسى السرحو بإياسو አይደጎሞን እግዚአብሔር ግን እግዚአብሔር ተሐድሶ ክንብል ከለና ልብና ክፍዕና ክንዳሎለና ማለት እዩ ብዛዕባ ተሐድሶ ክንሐስብ ከለና ብዛዕባ ተሐድሶ ክንጽሊ ከለና ከምቲ ዝተጸበናዮ ዲ ዝመጽእ ወይስ ንሱ ከምዝደልዮ እሱ ከምዝደልዮ እዩ كم نايت مالي ايكونن اغزيابير بزتفلالي عينت مجدي كسرح زخئل املاخيو اغزيابير مسجن تحدثوخن بالكلنا
እግዚአብሔር ዝሕድሶ ንሰባትዩ ህይወቶም ይሕደስ አተዓሳስባ ይሕደስ ናይ ሰብ ልቢ ይሕደስ ናይ ሰብ እምነትን ተስፋን ይሕደስ እግዚአብሔር ክሕድስ ከሎ እግዚአብሔር ክመጽእ ከሎ ናዳራሻት ኢሉ ይመጽእ ንሰባት ኢሉ ይዝመጽእ ናይ እግዚአብሔር ኮንሰርን ንሱ እዩ ሰባት እዮም እግዚአብሔር ኮንሰርኑ ኣብ ኢየሩሳሌም ኣብ ቤተ መቅደስ ተዝኸውን ኣብ ደገ ኣይመኸደን ኣብ ገሊላ ኣይመኸደን ኣብ ሰማርያ ኣይመኸደን መን እግዚአብሔር እግዚአብሔር ተሃድሶ ከምጽእ ከሎ ዕላምኡ ሰባት እዮም ኣብ ናይ ሰባት ህይወት እዩ ስለዚ እግዚአብሔር ተሃድሶ ከምጽእ ከሎ ዝኸውን ሓደሽቲ ነገራት እዩ እግዚአብሔር ድማ ተሐድሶ ከምጽእ ከሎ ዝኸውን እንታዩ ብኢዱ ይሰርሕ ባዕሉ ዘተስእ ሰባት መማሃራን ከተስእ ይኽእል ነቢያት ከተስእ ይኽእል ነቢያት ክብለኩም ከለኹ ብኢድ እግዚአብሔር ዝተስኡ ብኢድ እግዚአብሔር ሐዋርያት ክትስኡ ይኽእሉ ብኢድ እግዚአብሔር ዝተስኡ ሰባት ኣብ ዘለናዮ ዘመን እግዚአብሔር ነቢይ ልካዩ ተባሂሉ ወዲያው አናውንስመንት ገይሩ ታፔላ ለጢፉ ይጎየ ኣብዚ ንሪኦ ግን ካልዩ ዮሐንስ ነቢይ ከም ዝኾነ መገደ ከም ዝጸርግ ተዘሪቡሉ ናይቲ ትንቢት ምልአት ፍጻመ ግን ድሕሪ 30 ዓመት ይኾን ድሕሪ 30 ዓመት ድሕሪ 30 ዓመት ቃል አምላኽ ናይቲ ትንቢት ምልአት ናይቲ ትንቢት ፍጻመ ዝኾነ በአፍ ዘካርያስ ዝተነበዮ ብመንፈስ ቅዱስ ናቱ ፍጻመ ዝኾነ ድሕሪ 30 ዓመት ኣብ ምድረ በዳ ናብ ዮሐንስ ቃል አምላኽ መጽ ይብለና ንዚ ቃል አምላኽ ሒዙ መጽዩ እግዚአብሔር ይመስገን እግዚአብሔር ዝዛረበሉ ጊዜ ኣሎ እግዚአብሔር ዝፍጽመሉ ጊዜ ኣሎ እቲ ዓብ ነገር እሱ እግዚአብሔር ዝተዛረበሉ ጊዜ እግዚአብሔር ዝፍጽመሉ ጊዜ ኣብ ማእኸል ዘሎ ጋግ ንዑ ምፍላጥ ኣገዳሲ ነገር እዩ እግዚአብሔር ሎሚ ስለ ዝተዛረበ ሎሚ ይሰርሕ ማለት ኣይኮነን እግዚአብሔር ብዕላማ ዝሰርሕ ኣምላኽ እዩ እግዚአብሔር ብዕላማ ብጊዜ ዝሰርሕ ኣምላኽ እዩ እግዚአብሔር ብጊዜ ዘይውሰን ግን ኣብ ጊዜ ውሽጢ ንሰባት ወሲኑ ስለ ዘቐመጦም እቲ ዕላምኡ ኣብ ጊዜ ውሽጢ ይፍጽሞ እግዚአብሔር ይመስገን እግዚአብሔር ተሃድሶ ኩሉ ሻዕ ኣብ መጽሓፍ ቅዱስ ክርአ ከለና እግዚአብሔር ተሃድሶ የምጽኡ ተሃድሶ ከምጽእ ከሎ ግን ካብቲ ሰብ ዝጽበዮ ከባቢ ይኮነን ካብ ካልእ ከባቢ የተስእ እግዚአብሔር ስለዚ ንእግዚአብሔር አምላኽ ክንውስኖ ኣይንኽእልን እሱ ዘይውሰን አምላኽ እዩ እሱ ዘይውሰን አምላኽ እዩ ወሰን የብሉን ብዝደልዮ ይሰርሕ እግዚአብሔር ብዝደልዮ ይገብር እግዚአብሔር ብዝደልዮ ተሃድሶ የምጽእ ናይ መጽሐፍ ቅዱስ ታሪክ እዚዩ ዘርኤና መጽሐፍ ቅዱስ ብዛዕባ ተሃድሶ ክዛረብ ከሎ እዚዩ ዝነግረና እግዚአብሔር ትማሊ ብዝሰርሖ መገዲ ሎሚ ኣይደግሞን ሓድሽ መገዲ ኣለዎ ሓድሽ መገዲ ኣለዎ እግዚአብሔር ኩሉ ሻዕ እግዚአብሔር ሓድሽ ዝኾነ መገዲ ኣለዎ ሙሴ ነቢይ ሙሴ ካብ እስራኤል ካብ ግብጽ ክወፁ ከለዉ ሙሴ እንታይ ዝገብር ነይሩ ታበትሪኣ ነይራ ትተኣምራት
ቀይሕ ባሕሪ ክምቀል ከሎ በትሪዩ ማይ ክወፅእ ከሎ በትሪዩ ውግ ክኸውን ከሎ በትሪዩ ኩሉ ነገር ክኸውን ከሎ በትሪዩ ንላዕሊ እዩ ግን እግዚአብሔር ሓደ ግዜ ሽፍት ክገብር ደልዩ ኣሰራርሓ ክቕይር ደልዩ ኣሰራርሕኡ ክቕይር ስለ ዝደለየ ማይ ኢሎም እስራኤላውያን ኣብ ምድረ በዳ ማይ ምስ በሉ ሙሴን አሮንና እግዚአብሔር ቀሪቦም ማይ ይብሉ ለው እግዚአብሔር ንሙሴ ነቲ ከውሒ በአፍካ ተዛረቦ ይልዎ ሙሴ ግን ተኸውሒ ብበትሪ አሪሞ ልማድ እኮ እግዚአብሔር ዝተዛረቦ ንስዩ እግዚአብሔር ግን እንታይ ኢልዎ ኣብ ህዝበይ ማእኸል ኣይቀደስካነን ኢልዎ እቲ ማይ ወፂኡ ዶ ወፂኡ ሰባት ሰትዮም ግን እግዚአብሔር ኣሰራርሕኡ ይቕይር ነቲ መገዲ ይቕይር ኣካይድኡ ቀይሩ ሙሴ ግን ኣይስተባሃሎም እግዚአብሔር ተሃድሶ ከምፅእ ከሎ ወይ ናብ ሓደ ዳይሜንሽን ከእቱ ክደሊ ከሎ መገዲ ይቕይር እዩ በቲ ትማሊ ዝለመድናዮ በቲ ትማሊ ዝረኣናዮ ወይ ትማሊ ብዝመፃናዮ መገዲ እግዚአብሔር ኣይሰርሕን እግዚአብሔር ሓድሽ ነገር ክገብር እዩ እግዚአብሔር ዘይተጸበናዮ ሓድሽ ነገር እዩ ዝገብር እግዚአብሔር ከም ናይ ትማሊ ዘይኮነ ዘይተጸበናዮ ሓድሽ ነገር እዩ ዝገብር እወ እግዚአብሔር መገዱ እግዚአብሔር አካይድኡ እግዚአብሔር አሰሩ መተካእታ ይብሉን እግዚአብሔር ተሃድሶ ከምፅእ ከሎ ሓድሽ አካይዳታት እዩ ዘምፅእ እግዚአብሔር ይመስገን ምስቲ ሓድሽ አካይድኡ ተሰማሚዕና መኻድ ናትና ሓላፍነት እዩ እግዚአብሔር ይመስገን ናይ ፈሪሳውያን ናይ ሃናን ናይ በዓል ቀያፋን ኣብ ፀገም ዝነበረ እንታይ እዩ ተይልና ምስቲ ናይ ኣምላኽ ነገር መኻድ ኣይከኣሉ ምስቲ ናይ ኣምላኽ ነገር መኻድ ስለ ዘይከኣሉ እሳቶም ከም ዝተጸበይዎ ስለ ዘይመፀ ልክዕ ኣይኮነን መን እግዚአብሔር እቶም ሰባትም ልክዕ ኣይኮኑን መን ሃናን ቀያፋን ሊቀ ካህናት ክርስቶስም ልክዕ ኣይኮነን ኢሎም እሳቶም ከም ዝደልይዎ ስለ ዘይመፀ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እግዚአብሔር ንተሃድሶ ክመፅእ ከሎ ይነቃነቅ እዩ ኩሉ ዘይነቃነቅ ነገር የለን እግዚአብሔር ክመፅእ ከሎ እቲ ኣረጊት ነገር ምፍርኽኻሽ ዝጅምር ፍርክሽክሽ ዝብል እቲ ትማሊ ዝነበረ ከም ዘይነበረ ኮይኑ ሓድሽ ነገር እግዚአብሔር ምብቃል ይጅምር እግዚአብሔር ይመስገን መጽሐፍ ቅዱስ እዚዩ ዘርኤና መጽሐፍ ቅዱስ ክርእ ከለና እዚዩ ዝነግረና ዮሐንስ ናይ ንስሐ ስብከት እንዳሰበኸ መፅኡ ኢየሱስ ክርስቶስ ብዛዕባ መንግስቲ ኣምላኽ እንዳተዛረበ ትእምርትን ተኣምራትን እንዳገበረ መፅኡ እንታይ ኢሎሞ ፈሪሳውያን ንዮሐንስ ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 11 ቁፅሪ 18 ከምዚ ኢሉ ዮሐንስ እንተመፀ ኣይበላዕ ኣይሰቲ ጋኔን ኣለዎ ይብሉ ወዲ ሰብ መፀ ይበልዕ ይሰቲ እንሆ በላዕን ሰታይን በላዕ ሰታይ ወይንን ዓርክ ተገውትን ሓጣዓንን ይብሉ ጥበብ ደቃ ጸደቀት ለውጢ ኩልሻ እንታይ ይብል እዩ ነቶም
ተመቻቸውም ዝተቀመጡ ተደላዲሎም ዝተቀመጡ አይምቾምን ስለዚህ እንታይ ብለው ነይሮም ነዮሐንስ ጋኔን አለዎ ይብሉ ነይሩ አይበልዐና ሸደን ካበይ ካብ ምድረ በዳ ስለዚህ መጸንታ ይሎም ጋኔን አለዎ ይብሉዎ ነይሮም ኢየሱስ ይዝይሮ አብ ቅድሚ እግዚአብሔር አብኸውን የሞ አብኸውን ይሞ ወይንን ዘስክር መስተን ከቶ አይክሰትንዩ ገና አብ ከርሰዲ እخሎ መንፈስ ቅዱስ ክሞለዩ እዚ ብዛዕባ መጥምቆ ዮሐንስ እዩ ማቴዎስ 3:4 ክዳን ዮሐንስ ካብ ጸጉር ግመል ነበረ ዕጥቀ ሕቁኡ ድማ ፋሉቅ ቀለቡ ኸአ አንበጣን መዓርን ሰንካልን ነበረ እንዳበለ ነገርና ስለዚህ ለውጢ ኩልሻ የዘራርብ ተሐድሶ እንታይ በልዩ የዘራርብ ኣብ መጽሐፍ ቅዱስ ውስጥ መጽሐፈ ሳሙኤል ክርእ ከለና ቀዳማይ ሳሙኤል ንጉስ ሳኦል ናይቡ አድጊ ጠፊዎ ይኸይዱ ናይቡ አድጊ ጠፊዎ ክደል መስከደ ሓደና አምላኽ ሰባብ ዝሎሞ ንዑን ሕተቶይሉ ሒዞ ከይዱ ሓደ ቆልዓ እቲ ዝብሎ ምስ በሎ ኣብ ሳኦል መንፈስ ቅዱስ ወሪድዎ ምስ ወረዶ ትንቢት ምዝራብ ጀሚሩ ሰባት እንታይ ኢሎሞ ሳኦል ቄሲ ወዲ ቄሲ ሳኦልስ ካብቶም ካብ ነቢያት ሓደ ድዩ ማዓስዩ ነቢይ ኮይኑ ካብቶም ነቢያት ሓደ ድዩ ኢሎም ሓቲቶም ናይ እግዚአብሔር ነገር የዘራርብ ኩሉ ሺ ሓድሽ ነገር እንታይ ይብልዩ የዘራርብ ተሐድሶ ኣብ ሰባት ህይወት ክመጽእ ከሎ ተሐድሶ ኣብ ማሕበር ክመጽእ ከሎ ሓደሽቲ ነገራት ይዝኸውን ንሓደሽቲ ነገራት ክንዳለው ይዘለና ህይወትና ከም ናይ ትማል ዘይኮነስ አገልግሎት ከም ናይ ትማል ዘይኮነስ ንሓድሽ ነገር ክንዳለው ሓደሽቲ ሰባትም ክትስኡ ከለው ክንቅበል ክንዳለው አለና ማለት እዩ እዚ አገልገልቲ መብዛዕቱ ግዜ ይጽግሞ ናይ ቤተ ክርስቲያን መፈንጭጫል ንሪኦ በዚሁ ሓደስቲ ድንገት ክትስኡ ከለው ንዓታቶም መቅባል ይሱን እትስተስአ ድማ ሓቅ ተኮይኑ ክቅጽል እዩ ተዘይ ኮይኑ ግን አይኮንን ማለት እዩ ዕድል ማሃብ ግን አድላይ እዩ ንሰባት ዕድል ማሃብ ተዘይ ኮይኑ እንታይ ይኸውን ይባዛሕ አነ እንታይ ዝብል ንሰባት እግዚአብሔር ተተሲእካ ወይ እግዚአብሔር ተተሲእኪ ኣብ ማሕበርካ አገልግል ሕተቶም እምቢት ኢሎም ግን መሰልካዩ እዚዩ ተሓቶም ረጉጽነቱ አረጋግጽ ፊት ንፊት ተዘራርብ ይፈተን ይመርመር ይረአይ ሰባት ተጠቀሙሉ ሰባት ይዛረቡ ይመስክሩ እስኻ ዘይኮንካስ እቶም ዝተዓሙ ሰባት ምስክርነት ባይዘው ይሱዩ ፈውስ ተኮይኑ ዝተፈወሰ ሰብ ይመስክር ሓራዝ ተኮይኑ ሓራዝ ሰብ ይመስክር እሱዩ ብዛዕባ ነብስና ተመስኪርና ምስክርነት ሓቂ ይኮነ ካልኦት ዝምስክሩሉ ተኮይኑ ተዘይ ተቀቢሎሞ እንታይ ገዲሽካ ኣብ ካልኻ ኸይድካ አገልግል እዚ መሰልካ እዩ እዚ ናትካ ሓላፊነት አይኮነን ካልእ ግን ኣብ ልብኻ ካልእ ነገር ሒስካ ኣብ ውሽጥኻ ቀና ግን ዝተሰወረ ነገር ሒስካ ምኽንያት ትደሊ ተኮይንካ እስኻነ ኣምላኽን ወዱ እሱዩ እቲ ዓቢ ነገር ሓደሽቲ ሰባት እግዚአብሔር ካብ ጉባኤ ከተስእ ከሎ ተሐድሶ እሱዩ ዝገብር ሓደሽቲ ሰባት ይትስኡ
بزتفلالي مقدي حيال بزخون منفس برتع بزخون منفس يتسو مراحي نعو بقال أملاخ مقلاسن ممراحن يو حلافينتو السيو مبردو قبولي كإلين بقال أملاخ ممراح بقال أملاخ مقلاس إذا قبل كله انت يدلي عقمي يدلي انت عينت عقمي منفسه عقمي يدليو بقال أملاخ فلتت استملأ سموهان يدليو تعدسو قليل نجر أيقونن حيال نجريو كتماين نقانق هاجرين نقانق كبابين نقانق سلزي يوحنس يروساليمن كبابيان نقني قوايو بعال هيرودس تنقاني قوميو بعال بيلاطس تنقاني قوميو هنان كيافان هيمانو تاوي سرعة زنبروم تنقاني قوميو سلزي تحدثو ينقانقيو تحدثو حدش نجر مالتيو يحدث እግዚአብሔር تحدثو كجبريو حدش نجر كسرحو እግዚአብሔር يمسجن كبرن مسجانان نእግዚአብሔር يخون يسوس كريستوس تمالن لومن نزل عالم هياويو يسوس كريستوس تمالن لومن نزل عالم هياويو ساعتنا أخي الله كنودينا بزيا قدوس እግዚአብሔር نمسجنك كالنا مجدخا زل عالماويو حيلخا مودعتها يبلون زل عالماو كبرن موجسن استملأها قدوس እግዚአብሔር كاب زبنات ناب زبنات ناي ونجل كان ناي كبرخان حيلن ده حدثكا قدوس እግዚአብሔር نام منغستخا تفلس زبن أحزاب نام منغستخا تكل قدوس እግዚአብሔር نسخا يخامو እግዚአብሔር أملاخ أغلغلتي منفس قدوسن بحيلن السخا زدالخا يوم إدكا تمرحم كبرخان حيلخان زغلص اللهم هياو زخونه منفسكا زبرحالهم قدوس እግዚአብሔር أملاخ አቤቱ አብዛ ከተማ ዚአ ከተተስአልና እግዚአብሔር አምድረ አሜሪካ ከተተስአልና ምንቃ ሐዲሽ ነገር ከውን እንጸልያለና ቅዱስ እግዚአብሔር አምላክ ሰማይ ዙፋንካ ምድሪ ድማነ እግር መርገጽ ኻይሙ ቅዱስ እግዚአብሔር እትዘል ዓለማው ክብርኻ እትዘል ዓለማው ሞገስካ እትዘል ዓለማው ኃይልኻ እትመወዳእታ ዘይብሉ ግርማኻ በመልአት ይፍሰስ እትናትካ ዝኾነ ነገር ኩሉ በመልአት ይገለጽ ቅዱስ እግዚአብሔር አምላክ ክብርን ምስጋናን ውዳሴን ንህበካለና አሜን ንብላለና ቅዱስ እግዚአብሔር እስኻ ዝበልካዮ ይኹን ክብርን ውዳሴን አምልኾን ስግደትን በዝምሸት ዝንዓኻ ይኹን ተሪፉ ዘሎ ግዜ ኩሉ ድማ ንዓኻ ንህበካለና ቅዱስ እግዚአብሔር አምላክ ትዝበልካዮ ኩሉ ስለዝፍጸም ክብርን ውዳሴን نعخ نهبالنا منغستخان زل عالم يخبر بكبر ودخا